ሓደ ምሸት ፍቅረኛይን እትጎባነይ ክንሱ ግን ዓርከይ ለዘኽብሮን ዝውፈየሉን ሰብ ሓደ ዓብይ ናይ ሰርፕራይዝ ድግስ ኣዳለውለይ ኣነ ሰታይ ኣይኮንኩን ግን ለማዓንቲ ንዓኻ ክብረትና እንገልጸላ መዓልቲ ስለ ዝኾነት ክንዲ ዝበልናካ ክትሰቲ ኢኻ ክብሉ ጎስጎስኒ ከምቲ ዝበልዎ ክገብር እውን ተስማዕማዕኹ ድሕሪኡ ዘይፈልጦ ውሽጣዊ ቃንዛ ተሰምዐኒ ሽዑ ፍቅረኛይና መደቀሲ ክፍሊ ወሰደትኒ ኣነ ብጣዕሚ ኣኽባሪ ሃይማኖት እየ ካብዚ ዝተወገሰ ድማ ንሰብ እንትቐርቦ ካብ ልበይ ኣኽቢረ ካብ ልበይ ኣፍቂረ ካብ ልበይ ኣሚነ ሕዚ ወዲ 34 ዓመት መንእሰይ ኮይነ ኣለኹ ናብ ንግዲ ዓለም ገና ወዲ 20 ዓመት እናሃለኹ እየ ኣትየ ዛጊድ ዓሚቑን ሰፊሕን ልምዲ ኣጥሪ ኣለኹ ኣብ ዘበን ንግዳዊ ስርሐይ ከቶ ክሳራን ከቢድ ፈተናን በፂሑና ይፈልጥን ሕዚ ዝነግረኩም ዛንታይ ግን ናይ ሕሉፍ ኩሎም ዓወታተይ ናብ ዜሮ ዘውረደ እዩ ሰላም ተኸታተልቲ እሙን ዛንታ ንሎም እውን ከምቲ ዝጀመርናዮ ሓደ መደመሚ ሓቀኛ ዛንታ ፍቕሪ ሒዝናልኩም ቀሪብና ኣለና ክትመሃሩሉ እንተደሊኹም ጀሚርኩም ከይተቋርጽዎ ክትጥንቀቕ ዝገብር ሓቀኛ ፍጻመ እዩ ሰብስክራይብ ሼር ኮሜንት ላይክ ኣይትሰስዑ ከምዚኦም ዝበሉ ዛንታታት እንተሃልየምኩም እውን ኣብ ኮሜንት ኣቐምጡለይ ዝመዓራረ መዓራሬ ናብ እዝኒ ተኸታተልቲ ከቕርበልኩም እየ እቲ ዛንታ ቀጸለ ኣብ ስደት ብዝያዳ ዘድልየካ ነገር እንተሃልዩ ሰብ እዩ ቋንቋኻ ዝዛረብ ምስጢርካ ዝካፈል ጽምዋን ናፍቖትን ዝማቐለካ ይሂን ምሂን ዘባህለካ ወዲ ዓድኻ የድልየካ ኣነ እውን ከምኡ ዝበሉ ክልተ ሰባት ነይሮምኒ ሓደ ዓርከይ ሓንቲ ድማ ፍቕረኛይ ንሰለስቴና ሰለስተ ስላሰ እናበሊኦም ዝጽውዑና ነይሮም ዝፈልጡና ምኽንያቱ ኣይንፈላለ ኣይንጓየቕ ወፃእታት ኣይንጸባጸብ ኮታስ ወላ ንሳቶም ካብ ናተይ ትሕዝ ዝበለ ኣታው እንተነበሮም ግን እናተማቐልናን እናተሸፋፈናን ኢና ንነብር ነርና ኣነ ኣብ ስራሕቲ ንግዲ ወርቂ እየ ዝነጥፍ ጻዕራምን ኣማን ፈጣርን እየ እቲ ንግዲ ባሪኹለይ ስመይ ኣብቲ ንነብረሉ ከባቢ ብጽቡቕ እዩ ዝለዓል ኩሉ ዝሓዞ ወርቂ ዝኾነሉ ኩሉ ዝተንከፎ ፈጣሪ ዝባረኸሉ ቁኑዕን ብሩኽን ሰብ ከዓ ይብሉኒ ነይሮም ብቐረባ ዝፈልጡኒ እታ ንልዕሊ 5 ዓመት ብፍቕሪ ጸናሕና ፍቕረኛ ኣይኮነት ቅድሚ 2 ዓመት ካብ ዓዲ ናብቲ ዘለናዮ ከም ዝመጽአ ፍቕረኛ ይዘላለየትኒ ስደተኛ ወዲ ዓድና እውን ብጻዕረይ ቅዱስ ቅንኢ ስምዖም ብውፅኢተይ ይሕበኑ ነይሮም ኣነ ግን እቲ ዝዓበየ ሓጎሰይ እቲ ጽዒረ ዘፍረኽዎ ንብረት ብንግዲ ወርቂ ዝረኽቦ ሃፍቲ ዘይኮነስ እቶም ከም ስድራይ ኮይኖም ዘተባብዑንን ዘኽብሩንን መሓዙቶ እዮም ብፍላይ ምስ ፍቕረኛይ ሓዳር መስሪተ ክረኽቦ ዝሓልሞ ዝነበርኩ ትምኒተይ ንሱ እዩ ዝለዓለ ሰላምን ቅሳነትን ዝፈጥረለይ ፍቕረኛይ ሄለን ትበሃል መልክዓ ንዓይንተይ ተለኪዓ ዝተሰርሐት ትመስል ጽብቕቲ ርህርህቲ ብገንዘብ ዘይትጸባጸብ ብዓወተይ ኣዝያ ትሕጎስ መቕልልትን ለባምን ኮይና እያ ጸኒሓ ዓርክና ድማ ዮናስ ይበሃል ቅድሚ 2 ዓመት ንሳይ ኣላልያትኒ ድሕሪኡ ካበይ ከም ዝመጸ መዓዝ ከም ዝመጸ ዋጊዕና ካብ ጥቓ ኣነ ዝዓበኹሉ ከባቢ ከም ዝመጸ ስለ ዝነገረኒ ኣዝና ኢና ተቐራሪብና ልዕሊ ኩሉ ጸባይ ጽቡቕ ስለ ዝኾነ ዳርጋ ምስ ፍቕረኛይ ብዝተራኸብና ቁፅሪ ሓቢርና ኢና ንሕልፎም ቅረይ ይብለናን ጥራይ ዘይኮነስ ምንጭ ስሓቕናን ሓጎስናን እዩ ኣነ ስራሕ ጽዑቕ ስለ ዝብለኒ ብዙሓት ዓማዊል ናብቲ ወርቂ ዝሸጠሉ ድንኳን ይመጹ ስለ ዝነበሩ ዮናስ እዩ ንፍቕረኛይ ዘዝራን ዘዘናግዓን ነይሩ ሰልዲ ውሕድ ክብሎም ከሎ ይህቦም ነይረ ፍቕረኛይ ሄለን ባዕላ እውን ስራሕ ኣለዋ ኣብ ኣውሮፓን ኣሜሪካን ዝነብሩ ኣሕዋታ ከም ዘለውዋን ብገንዘብ ከም ዘይትጽገምን ደጋጊማ ትነግረኒ ነይራ ሓቃውን እያ ብገንዘብ ተጸጊማ ኣይትፈልጥን በዚ ምኽንያት ሓሊፉ ጥራየ ሰልዲ ዝህቦም ነይረ ኣነ ካብ ፍቕረኛይ ዝሓብኦ ነገር ኣይነበረንን ኩሉ ምሽጥረይ ፈናንሳዊ ኩነታተይን ትልምታተይን ከይተረፈ ትፈልጦ እያ ከይሓባእኹ ስለ ዝነግራ ኣብ ከይዲ ሕጅኮ ኩሉ ተማሊኡልና እዩ ሓዳር እባ ንግበር ክብላ ከለኹ ግን ኩሉ ግዜ ምኽንያት ትፈጥር ነይራ ኣነ ከምቲ ዝበልኩኩም ብዕድመን ብሃፍትን ዝተማልአለይ ስለ ዝኾንኩ ሓዳር ኣዝየ ዝሃርፍ ነይረ ምእንቲ እዚ ገና ተላሊና 6 ኣዋርሕ ምስ ገበርና ጀሚረ ሓዳር ክንገብር ክንወልድ ክንዘምድ ሕቶ ከቕርበላ ጀሚረ እየ ኣብቲ እዋናት ዳርጋ ሕራይ ትብለኒ ነይራ እቲ መሓዛና ካብ ዝመጽእ ነነዘ ግን ጉዳይ ሓዳር ከልዕለላ ከለኹ ሕጂ ንስራሕ ትኹረት ንሃብ ቁሩብ ንጽናሕ ንግድኻ ገና ክዓቢ ኣለዎ ኣነ እውን ናብ ናትካ ዝመጣጠር ሃፍቲ ከፍርለኒ ክትብለኒ ጀሚራ ኣነ ድማ ንጽቡቐይ ሓሲበ እያ ኢለ ወላ እኳ ምዝንጋዕና ግዜ ሙሳድና ምኽንያታውነቱ እንተዘይኣመነኒ ግን ብምሉእ ልበይ ብፍቕራይ ተኣማመን ስለ ዝነበርኩ ኣየጨናንቓን ነይረ እቲ ዘይፈለጥክዎ ግን
ፍቅረኛይ ነቲ መሓዛናን ብምሽጥር ፍቅረኛታት ምንባረም እዩ ንሳቶም ንዓመታት ዝተጸበዩኒ ኣነ ክወድቕ ዘይኮነስ ሃብተይ ብምልኡ ክሳብ ዝጥርንፎ እዩ ነይሩ እወ ደም ርሂፀ ፈጣሪ ባሪኹለይ ዘጥረኽዎ ሃፍቲ ኣበይ ክንደይ ከም ዘሎ ክሳብ ትፈልጥን ድሕሪኡ ንዝፍጸም ተግባር ናብ ማዕራረየትን እያ ነይራ ጁባይን ልበይን ብማዕረጋሕ ክብሉ ጥዑይ ሕልናይ ክብረዝ ኣነ ካብ ተኸባርን ተፈታውን ሰብ ወፅየ ዝሕዘነለይን ከንፈር ዝምጠጠለይን ሰብ ክኸውን ትልማ ሓንፂፃ ንተግባራውነቱ እያ ወፊራ ኣብ ሕቑፎይ ኮይና ተሳልጥ ነይራ ሓደ ምሸት ፍቅረኛይ ነቲ ጎባነይ ክንሱ ግን ዓርከይለ ዘኽብሮን ዝውፈየሉን ሰብ ሓደ ዓብዪ ናይ ሰርፕራይዝ ድግስ ኣዳለውለይ ወፃኢኡ ሙሉእ ብምሉእ ባዕለም ሸፊኖም ክባራት ውህብቶታት ቀሪቦም ሎሚ ከምቲ ተኽብረናን ትፈትወናን ክንክሕሰካ ኢና ስለዚ ኣብ ዕድም ብስራትና ተዳለው ክብሉ ቆጸሩኒ ዝተፈላለዩ ዝብልዑ ዝስተዩ ቀሪቦም እዮም ገዛ ዕምበባን ዕምበባ ገበርዋ ብሓቂ ድሙቑን ውሽጥኻ ዝሕዝን ምድላው እዮም ገይሮም ካብ ልበይ ተሓጒሰ ካብ ሕሉፋት ዜን እናኽበርክዎም ብፍላይ ንፍቅረኛይ ድማ ንመርዖ ዝብል ብስራት ዶ ተቕርበለይ ትኾን ዝብል ክባር ውህብቶን እናተጸበኹ ዝብላዕ ክንበልዕ ዝስተ ክንሰታ ምሰና ሓቂ ንምዝራብ ኣነ ከበድቲ መስተታት ብዙሕ ይፈቱን ብሓፈሻ እውን ሰታይ ኣይኮንኩን ቅድሚኡ እንተኾነ እውን ብበዝሒ እንዳጽማቕ ማእኸላት መዘናግዒ ካፌታት ወዘተ ኢና ንኸይድ ነርና ግን ፍቅረኛይ ሄለንን ዓርከይ ዮናስን ሎማዓንቲ ንዓኻ ክብሮትና እንገልጸላ መዓልቲ ስለ ዝኾነት ክንዲ ዝበልናካ ክትሰቲ ኢኻ ካብኡ እንተወሓደ እንተሰኺርካ ደቂስካ ክሓልፈልካ እዩ ክብሉ ጐስጐስኒ ከምቲ ዝበልዎ ክገብር እውን ተስማዕማዕኹ ንሰም እውን ይሰትዩ ኣነ ይሰቲ ዳርጋ 1 ሰዓት ጽቡቕ እናተፃወትናን እናሰተና ጸኒሕና ድሕሪኡ ዘይፈልጦ ውሽጣዊ ቃንዛ ተሰምዐኒ ሽዑ ፍቅረኛይ ሄለን ናብ መደቀሲ ክፍሊ ወሰደትኒ ሓደ ሓሳብ እውን ተዛረበትኒ ኩሉ ፋይናንስካ ኣነ ክቆጻጸረ እየ ከም ብሓድሽ ስራሕ ጀምር ከም ትዕወት ኣይጠራጠርን ኢላ ዘረባኣ ከይወደአት ኣነ እውን ኣይጠፈአኒ በቃ ዓራት ሒዘ ተዘረርኩ ድሕሪኡ ዝፈልጦ ነገር ዝሰምዖ ቃል ዙርያ ኣካል ኣይነበረንን ኣበይ ከም ዘለኹ ኣይፈልጥን ድሕሪ ሰሙን ነብሰይ ኣብ ሆስፒታል ረኸብክዋ ካብ ጻዕዱ ሓኻይ ምውፃኢ ኣብ ጎነይ ዝነበሩ ክልተ መናእሰይ ደቂ ተባዕትዮ ጥራዮም ቀልጢፈ ይፈለጥክዎምን ብምንቅሐይ ተሓጒሶም ኣነ መን ኣነኸ በሉኒ እናተቓዳደሙ ድምፆም ብሰላሕታ ናብ እዝነይ በጽሐ ምስሎም ኣብ ቋሕ ዝበለ ምስሊ ሕልናይ ምስሊ ፈጠረ ከምዚ ኸማይ ኣብ መሸጣ ወርቂ ዝነጥፉ መናእሰይ እዮም ደብዚዙ ዝነበረ ምስሎም እናበርሀ ሰላሕታዊ ድምፆም እናጐልኸ ከደ ፈሊጠዮም ሽዑ ብቕጽበት ሄለን ፍቅረኛይ ኣብ መወዳእታ ዝተዛረበትኒ ትዝበለኒ ኣንተ ሃብተይ ተወሪሮ ዶ ልበይ ተጠሊመ ዶ በልክዎም ቀልቢ ምግባረይ እናሓጐሶም ከጽንዓንዑኒ ፈተኑ ድሕሪዚ ባዶ ተረፍኩ እታ ፍቅረኛይ ዝበልክዋ ምስትኡምን ዓርክና ዝነበረ ሕቡእ ፍቅረኛኣ ፍቕራዊ ጥልመታ ከይኣክል ልዕሊ 10 ዓመታት ሰሪሐ ዘጥረኽዎ ሃብተይ ወሪራትኒ ተሰዊራ ኣበይ ከም ዝኣተዋ ኣይፈልጥን ክረኽቦም ሃፍተይ ዋላ ብክፋል ክምልሱለይ ብዙሕ ደልየ እዮም ግን ወይከ ሓርእ ተመን ኮይኖምኒ ኣብ ሓደ ግዜ ንዕድመ ልክዐይ ዝጥውረና ሃፍተይን ሓዳር ገይረ ክወልድ ክዘምድ ዝነበረ ባህገይን ንዘይሕፈስ ተኻዒቡ ግን ኣይዓበድኩን ሕልናይ ካብ ጥቕሚ ወፃኢ ኣይኮነን ኣኽባር ሃይማኖተይ ስለ ዝነበርኩ ፈጣሪ ብውሕዱ ንቑ ሕልናይ ዓቂቡለይ እኒሄ ዛንታይ ንጥንቃቐ ክኾነኩም ኣዘንትወልኩም ሎሚ ካብ ባዶ ተላዒለ ዳግማይ ምስ ፈጣሪየ ይተዓረቕ ኣለኹ ሃብቲ ኸይድ ይመጽእ እዩ ክሕደት ሰብ ግን በሰልኡ ኣይለቀካን ግን ተመስገን መንባር ይጅምር ኣለኹ ኣብ መወዳእታ መልእኽተይ ንሕልናኹም ኣይትሽጡ ፍቕሪ ንሓደ ሰብ ኩሉ ነገርካ ክትህቦ ዕድል ይህብ እዩ ግን ንቕሓትኩም ኣይተጥፍኡ ዝኽበርኩም ተኸታተልቲ እሙን ዛንታ ከምዚኦም ዝበሉ ሓቀኛ ዛንታታት ፍቕርን ህይወትን ተሃልየምኩም ወይ እንተተነጊርኩም ኣብ ኮሜንት ኣቕምጡለይ ከምኡውን ሊንክ ማሕበራዊ ሚድያ እሙን ዛንታ ኣብ ኮሜንት ከቕምጠልኩም እየ ናብኡ ስልድለይ ዝመዓረረ መዓራርየ ከቕርበልኩም እየ ከምዚኦም ዝበሉ ትሕዝቶታት ቀልጢፎም ንኽበጽሕኹም እዚ ዩቲዩብ ቻናል ሳብስክራይብ ግበሩ ኣብቲ ትሕዝቶ እውን እንተፈቲኹሞ ላይክ
ዝደለኹም ሓሳብ ንምግላጽ ኮሜንት ናብ ኩሉ ክበጽሕ ሼር በልዎ። እርግጸኛ እየ ትኸስሩልን። ሰላም